ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑሙ ዝመቀ፣ ልዑል ዓቕማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ቢኒ ብርኪ ሓፂን ሎሚ ዝነገሰ፣ ፅንዓት ለቢሱ ካብ ዘመን የማነ ታሪኽ ዝወረሰ፣ ልዕሊ ክቡር ማዕድን ልዑል ዕንቁ ባሕሪ። ቱር ዲ ለኣቨኒር ሓሙስ 22 ነሓሰ ብራብዓይ መድረኹ ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ 142.6 ኪሎ ሜተር ዝርሕቀት ውድድር እዮም ኣካይዶም። ኣብዚ ኣብ ዓቐብ መዛዘም ዝገበረት መድረኽ ስጳኛዊ ፓብሎ ቶረስ ንውድድሩ ብ4 ሰዓትን 2 ደቂቕን 6 ካልኢትን ብምዝዛም ዕዉት ራብዓይ መድረኽ ቱር ዲ ለኣቨኒር ኮይኑ። ሆላንዳዊ ዳረን ቫን ቤኩምን ቤልጁማዊ ጃርኖ ዊዳርን ድማ ካልኣይን ሳልሳይን ተርታ ሒዞም። ኤርትራውያን ተቐዳደምቲ ዝሓዝዎ ደረጃ ምስ እንዕዘብ ናሆም ዘርኣይ ብ2 ደቂቕን 48 ካልኢትን ድሒሩ መበል 21፣ ዓወት ኣማን ብ21 ደቂቕን 19 ካልኢትን ድሒሩ መበል 84፣ ኣኽሊሉ ኣረፋይነን ያፌት ሙልጌታን ብ27 ደቂቕን 41 ካልኢትን ድሒሮም መበል 91 ከምኡ ድማ መበል 93 ተርታ ሒዞም ሕንጻጽ ረጊጾም። ብውሉል ግዜ ስጳኛዊ ፓብሎ ተረስ መሪሕነት ቱር ዲ ለኣቨኒር ተረኪቡ ኣሎ። ናሆም ዘርኣይ ብ6 ደቂቕን 41 ካልኢትን ድሒሩ መበል 19፣ ዓወት ኣማን ብ48 ደቂቕን 59 ካልኢትን ድሒሩ መበል 85፣ ያፌት ሙልጌታ ብ56 ደቂቕን 5 ካልኢትን ድሒሩ መበል 93፣ ኣኽሊሉ ኣረፋይነ ድማ ብልዕሊ 1 ሰዓት ድሒሩ መበል 100 ተርታ ሒዙ ኣሎ። ቱር ዲ ለኣቨኒር ዓርቢ 23 ነሓሰ ብሓምሻይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 119.3 ኪሎ ሜተር ዝርሕቀት ውድድር ከካይዱ እዮም። ሊድል ዲቹላንድ ቱር ሓሙስ 22 ነሓሰ ብቐዳማይ መድረኹ ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ 176.3 ኪሎ ሜተር ዝርሕቀት ውድድር እዮም ኣካይዶም። ኣብ መወዳእታ ዓባይ ጉጅለ ኣብ ዘካየደቶ ሓያል ቅጽበታዊ ውድድር ኢጣልያዊ ጆናታን ሚላን ንውድድሩ ብ4 ሰዓትን 16 ደቂቕን 17 ካልኢትን ብምዝዛም ዕዉት ቀዳማይ መድረኽ ዙር ሊድል ዲቹላንድ ኮይኑ። ቤልጁማዊ ጆርዲ ሚውስን ጀርመናዊ ማክስ ካንተርን ብተመሳሳሊ ግዜ ድሒሮም ካልኣይን ሳልሳይን ተርታ ሒዞም ውድድሮም ዛዚሞም። ኣባል ባይክ ኤድ ዳዊት የማነ ብተመሳሳሊ ግዜ ድሒሩ መበል 73፣ ኣማኑኤል ገብረእግዚኣብሄር ብ5 ደቂቕን 32 ካልኢትን ድሒሩ መበል 109 ተርታ ሒዙ ሕንጻጽ ረጊጹ። ነዚ ውድድር ጆናታን ሚላን ብ4 ሰዓትን 19 ደቂቕን 23 ካልኢትን ቀዳማይ ኮይኑ ይመርሕ ኣሎ። ዳዊት የማነ ብ36 ካልኢታት ድሒሩ መበል 75፣ ኣማኑኤል ገብረእግዚኣብሄር ድማ ብ6 ደቂቕን 4 ካልኢትን ድሒሩ መበል 112 ተርታ ሒዙ ኣሎ። እዚ ውድድር ዓርቢ 23 ነሓሰ ብኻልኣይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 174.6 ኪሎ ሜተር ዝርሕቀት ውድድር ከካይዱ እዮም። ቮልታ ስጳኛ ሓሙስ 22 ነሓሰ ብሻድሻይ መድረኹ ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ 185.5 ኪሎ ሜተር ዝርሕቀት ውድድር እዮም ኣካይዶም። ነዛ መድረኽ ኣውስትራልያዊ ቤን ኦኮነር ንውድድሩ ብ4 ሰዓትን 28 ደቂቕን 12 ካልኢትን ብምዝዛም ዕዉት ሻድሻይ መድረኽ ቮልታ ስጳኛ ኮይኑ። ኢጣልያዊ ማርኮ ፍሪጎ ብ4 ደቂቕን 33 ካልኢትን ድሒሩ ካልኣይ፣ ጀርመናዊ ፍሎሪያን ሊፖቪትዝ ብ5 ደቂቕን 12 ካልኢትን ድሒሩ ሳልሳይ ተርታ ሒዙ ሕንጻጽ ረጊጹ። ንቮልታ ስጳኛ ዕዉት ሻድሻይ መድረኽ ቤን ኦኮነር ብመሪሕነቱ ክቕልሶ ጀሚሩ። ኣብ መሪሕነት ዝቐነየ ፕሪሞዝ ሮግሊች ብ4 ደቂቕን 51 ካልኢትን ድሒሩ ይስዕቦ። ፖርቹጋላዊ ጃኦ ኣልሜዳ ብ4 ደቂቕን 59 ካልኢትን ድሒሩ ሳልሳይ ተርታ ሒዙ ኣሎ። ብነጥቢ ቫን ኣርት ኣብ ናይ ዓቐብ፣ ሲልቫን ሞኒኬት ኣብ ናይ ምሉጽ መንእሰይ፣ ፍሎሪያን ሊፖቪትስ ብጋንታ ድማ AG2R ቀዳመይቲ ኮይና ትቕልሶ ኣላ። ቮልታ ስጳኛ ዓርቢ 23 ነሓሰ ብሻውዓይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 180.5 ኪሎ ሜተር ዝርሕቀት ውድድር ከካይዱ እዮም። ነዊሕ መዓልታት ዝወሰደ ጉዳይ ምስግጋር ስጳኛዊ ሚካኤል መሪኖ ኣብ መወዳእታኡ መዕረፊ ረኺቡ። ኣርሰናልን ሪያል ሶሲዳድን ድሕሪ ዘካየድኦ ዘተ፣ ኣርሰናል ብቐዳማይ ክፍሊት 28.43 ሚልዮን ፓውንድ፣ ድሒራ ድማ ምስ ብቕዓቱ ተራእዩ 4.24 ሚልዮን ፓውንድ ኣስዒባ ንመሪኖ ክትወስዶ ኣብ ስምምዕ በጺሓ። ኣቐዲሙ ምስ ኣርሰናል ናይ 4 ዓመታት ውዕል ምስ ተወሳኺ 1 ዓመት ክጻወት ዝተሰማምዐ መሪኖ፣ ኣብ ዝቕጽሉ ሰዓታት ሕክምናዊ መርመራ ከካይድ ናብ ለንደን ክጓዓዝ እዩ። ከም ናይ ካላፊዮሪ ብተመሳሳሊ መስርሕ መሪኖ ተፈጻሚ ንምግባር ኣሰልጣኒ ሚኬል ኣርቴታ ልዑል ተራ ከም ዝተጻወተ ፋብሪዚዮ ሮማኖ ሓቢሩ። ብድሕሪ መጋረጃ ንእትገብሮም ዘላ መስርሓት ምስጋር ተጻወቲ ብምስጢር ሒዛቶ ትጓዓዝ ዘላ ኣርሰናል፣ ካብ ትጽቢት ብዙሓት ወጻኢ ንኣጥቃዓይ ኣታላንታ ናይጀርያዊ ኣዴሞላ ሉክማን ንምፍራም መስርሕ ከም ዝጀመረ ተገሊጹ። ኣርሰናል እዚ መስርሕ ብኣታላንታ ተቐባልነት ንምርካቡ ድማ 43 ሚልዮን ፓውንድን ጃኮብ ኪዌርን ከም መባድልቲ ሉክማን ወግዓዊ ጠለብ ከም ዘቕረበ ተገሊጹ። ወዲ 26 ዓመት ኣዴሞላ ሉክማን ኣቐዲሙ ኣብ እንግሊዝ ብማልያ ክለባት ኤቨርተን፣ ፉልሃምን ሌስተርን ተጻዊቱ እኳ እንተነበረ፣ እቲ ኣብዚ እዋን ተባሃጊ ኮይኑ ዝርከብ ብቕዓቱ ግን ኣብ 2022 እግሩ ኣብ ቤርጋሞ ድሕሪ ምዕራፍ እዩ። ሉክማን ኣብ ጸጋማይ ክንፊ ኣብ ቅድሚትን ተደራቢ ኣጥቃዓይን ኮንካ ናይ ምጽዋት ዓቕሚ ዘለዎ ተጻዋታይ ኮይኑ፣ ኣብ ዝሓለፉ ክልተ ዓመታት ናይ ሴሪያ 18 ቀረብ ዝርከብዎም 32 ሸቶ ዝፈረየ እዩ። ብዘይካዚ ኣታላንታ ዝሓለፈ ዓመተ ስፖርት ኣብ ውድድር ዓመት ሙሉእ ከይተሳዕረት ዝመጸታ ባየር ለቨርኩሰን ኣብ ናይ ፍጻመ ኤሮፓያን ሊግ ረቲዓ ፋልማይ ኤሮጳዊ ዓወታ ኣብ ዝዓተረትሉ ነተን ኣብቲ ግጥም ብወገን ኣታላንታ ዝተመዝገባ ሰለስተ ሸቶ ሉክማን ኣመዝጊብወን ምንባሩ ዝዝከር እዩ። ኣብ ዝሓለፉ ክልተ ናይ ውድድር ዓመታት ብሉጽ ተጻዋታይ ኣታላንታ ኮይኑ ዝተጸውዐ ሉክማን ብክለቡ ኣታላንታ ካብ 55 ክሳብ 60 ሚልዮን ፓውንድ ክኽፈለሉ ዝሕተት ዘሎ ሓደ ካብ ብሉጻት ኣጥቃዕቲ መድረኽ ኤሮጳ እዩ። ካብ ኣርሰናል ብተወሳኺ ሊቨርፑል እውን ኣብ ልዕሊ ሉክማን ተገዳስነት ዘለዋ ጋንታ እያ። ጸሓፊ ምስጋር ተጻወቲ ኣብ ጋዜጣ ስፖርት ኢጣልያ ኣልፍሬዶ ፔዱላ፣ ማንቸስተር ዩናይትድ ንኣባል ሃገራዊት ጋንታ ብራዚል ተጻዋታይ ኣታላንታ ኤደርሰን ንምፍራም 50 ሚልዮን ኤሮ ዝሓዘለ ጠለብ ከም ዘቕረበት ገሊጹ። ኣታላንታ ድማ ብወገና ነቲ ናይ ማንቸስተር ዩናይትድ ናይ ምዕዳግ ሕቶ ውድቂ ብምግባር ንኤደርሰን ምሳ ክትዕቅቦ ከም እትደሊ ከም ዝሓበረታ ፔዱላ ወሲኹ ሓቢሩ። ወዲ 25 ዓመት ኤደርሰን ክሳብ ክራማት ናይ 2027 ኣብ ቤርጋሞ ዘጽንሖ ዝኣሰሮ ውዕል ዘለዎ ተጻዋታይ እዩ። ዌስትሃም ንፈረንሳዊ መሓመዱ ካንተ ካብ ኣብ ሊግ 2 ፈረንሳ ዝመደበራ ፓሪስ FC ዝተባህለት ጋንታ ምፍራማ ሓቢራ። ካንተ ኣብ ናይ ትሕቲ 19 ዓመትን ኣብ ናይ B ጋንታን ፓሪስ FC ድሕሪ ዘርኣዮ ማራኺ ብቕዓት እዩ ዌስትሃም ንእትርከበን ብርክት ዝበላ ክለባት ክምስጥ ክኢሉ። ምስ ዌስትሃም ንክጻወት ናይ ሓሙሽተ ዓመታት ውዕል ኣሲሩ ዝርከብ ካንተ ናብ ፓሪስ FC ብልቓሕ ነዚ ዓመተ ስፖርት ተመሊሱ ንፓሪስ FC ናብ ሊግ 1 ፈረንሳ ኣብ ምስጋር እጃም ተጻዊቱ ዝቕጽል ዓመት ናብ ከተማ ለንደን ክምለስ እዩ። ሓንቲ ካብተን ኣብ ጽዑቕ ዕዳጋታት ተጻወቲ ተዋፊራ ዘላ ዌስትሃም ብሓድሽ ኣሰልጣንያ ሁልያን ሎፕቴገን እናተኣልየት ኣብዚ ክረምቲ ሸሞንተ ሓደስቲ ተጻወቲ ናብ መሰርዓ ሓዊሳ ኣላ። ንእንግሊዛዊ ኣጥቃዓያ ኢቫን ቶኒ ኣብ ምስንባት እትርከብ ብረንትፎርድ ንተኸላኸላይ ሊቨርፑል ሴፕ ቫን ደን በርግ ከተፈርሞ ምስ ክለቡ ሊቨርፑል ኣብ ስምምዕ ከም ዝበጽሐት ስካይ ስፖርት ሓቢራ። እቲ ኣብ መንጎ ክልቲአን ተፈጺሙ ዘሎ ስምምዕ ብረንትፎርድ ኣቐዲማ 20 ሚልዮን ፓውንድ ክትከፍል ድሒራ ድማ 5 ሚልዮን ፓውንድ ከተስዕብ ዝብል እዩ። ይኹን ግን ሴፕ ቫን ደን በርግ ሌቱ ናብታ ብዣቪ ኣሎንሶ ትምራሕ ባየር ለቨርኩሰን ምጽንባር ብምዃኑ ዛጊድ ንሕቶ ብረንትፎርድ ቀጠልያ መብራህቲ ኣይወልዓሉን። እዚ ተጻዋታይ ሕልሙ ጋህዲ ክገብር እንተኾይኑ ለቨርኩሰን ንናይ ብረንትፎርድ ዘቕረበቶ ተመሳሳሊ ዋጋ ምስ እትበጽሖ ጥራይ እዩ። ኣርሰናል ንውዕል ኣሰልጣንያ ሚኬል ኣርቴታ ንምንዋሕ ኣብ ዝሓሸ ደረጃ ዝበጽሐ ዘተ ተካይድ ከም ዘላ ስካይ ስፖርት ሓቢራ። ኣርቴታ ቀዲሙ ዝኣሰሮ ውዕል ዝቕጽል ዓመት እዩ ዘብቅዕ። ክለቡ ኣርሰናል ንኣሰልጣኒ ኣርቴታ ካብ ከም PSGን ባርሴሎናን ዝኣመሰላ ክለባት ንዝቐርበሉ ተደጋጋሚ ጻውዒት ንምቁጻይ ነቲ ናብ ዋንጫ ፕሪምየር ሊግ ክመርሓ ተቓሪቡ ዝርከብ ዓላሚያን ተወሳኺ ዓመታት ምስኣ ንምጽናሕ ተካይዶ ዘላ ዘተ ብጽቡቕ ይግስግሰላ ከም ዘሎ እያ ስካይ ስፖርት ወሲኻ ገሊጻ። ቀጻልነት ፔፕ ጓርዲዮላ ኣብ ማንቸስተር ሲቲ እውን ኣብ ምልክት ሕቶ ኣትዩ ብምህላው ኣርቴታ ነቲ ካታሎናዊ ኣብ ሲቲ ሓዲግዎ ንዝኸይድ ቦታ ንምጥቃም ዕድል ክፍጠረሉ ከም ዝኽእል ይንገር። ፖርቱጋላዊ ናይ የማን ተኸላኸላይ ማንቸስተር ሲቲ ጃኦ ካንሴሎ ናብ ክለባት ስዑድ ዓረብ ንምስጋር ምስ ኣልሂላል ርክብ የካይድ ከም ዘሎ ቶክ ስፖርት ሓቢራ። ማንቸስተር ሲቲ ንጃኦ ካንሴሎ ናይ ምሻጥ ድላይ ከም ዘለዋ ኣብ ዝንገረሉ ዘሎ ግዜ ኣልሂላል ነቲ ብፔፕ ጓርዲዮላ ተመራጺ ክኸውን ዘይከኣለ ካንሴሎ ናይ ሰለስተ ዓመታት ውዕል ክትቅርበሉ ድልውቲ ምህላዋ ተሓቢሩ። ዛጊት ክልቲአን ክለባት ኣብ ዋጋ ዝበጽሖ ስምምዕ የለን። ኣብ ክልተ እዋናት ኣባል ናይ ሕልሚ ጋንታ PFA ክኸውን በቒዑ ዝነበረ ካንሴሎ ሓደ እዋን ካብ ወሰን ተጻወቲ ማንቸስተር ሲቲ ዝነበሩ ተጻወቲ እዩ። እኹል ናይ ጸወታ ግዜ ኣይትህበንን ዘለኻ ክብል ምስ ኣሰልጣኒ ፔፕ ጓርዲዮላ ኣብ ግርጭት ድሕሪ ምእታው ግን ኣብ ጥሪ 2023 ናብ ባየር ሙኒክ፣ ዝሓለፈ ዓመት ድማ ናብ ባርሴሎና ብልቓሕ ተዘዋዊሩ ጸኒሑ እዩ። እንግሊዛዊ ናይ የማን ተኸላኻላይ ኒውካስል ኬራን ትሪፐር እኹል ናይ ጸወታ ግዜ ንምርካብ ካብ ኒውካስል ክወጽእ ከም ዝሓተተ ቢቢሲ ስፖርት ሓቢራ። ኣብ 2022 ካብ ኣትለቲኮ ማድሪድ ናብ ኒውካስል ዝገዓዘ ኬራን ትሪፐር ንየማናይ መስመር ምክልኻል ኒውካስል ንምሓዝ ኣብ ዝግበር ዘሎ ቅልስ ድሕሪ ቲኖ ሊቭራሜንቶ እዩ ተመራጺ ተጻዋታይ ኮይኑ ዘሎ። ኒውካስል ዝሓለፈ ወርሒ ጥሪ ንትሪፐር ንምውሳድ ካብ ባየር ሙኒኽን ናይ ስዑዲ ክለባትን ዝመጸ ሕቶ ምንጻጋ ኣይረስዐን። ትሪፐር ምስቲ ተጻዋታይ በርንለይ ኣብ ዝነበረሉ እዋን ን3 ዓመታት ኣብ ትሕቲኡ ሰሪሑ ምስ ዝነበረ ኣሰልጣኒ ኤቨርተን ሲያን ዳች ዳግማይ ብሓባር ንምስራሕ ድላይ ከም ዘለዎ እዩ ዝሕመ። ኬራን ትሪፐር ኣብ ኒውካስል ናይ 2 ዓመታት ውዕል ተረፍ ኣለዎ። ጉዳይ ማኑዌል ኡጋርተን ማንቸስተር ዩናይትድን ኣብ ጫፍ ስምምዕ ከም ዝበጽሐ ኢጣልያዊ ፋብሪዚዮ ሮማኖ ሓቢሩ። ማንቸስተር ዩናይትድ ኣብ ዝሓለፉ 24 ሰዓታት ምስ ፒኤስጂ ድሕሪ ዘካየደቶ ጽዑቕ ዘተ፣ ንኡጋርተ ብልቓሕ ምስ ናይ ምዕዳግ ኣማራጺ ተጠቒማ ኣባል ሬድ ዴቪልስ ንምግባሩ ዕዉት ዘተ ከም ዘካየደት ሮማኖ ገሊጹ። በዚ መሰረት ማንቸስተር ዩናይትድ ነዚ ዓመተ ስፖርት ንኡጋርተ ብልቓሕ ወሲዳ፣ ዝቕጽል ዓመት ብቐዋምነት ናይ ምዕዳግ መሰላ ክሕለወላ እዩ። ኣብ ጉዳይ ውልቃዊ ስምምዓት ብዝምልከት ኡጋርተን ዩናይትድን ዝሓለፈ ወርሒ ሓምለ ኣብ ስምምዕ ምብጽሖም ኣይርሳዕን። ኣብ መወዳእታ ሓጸርቲ ዜናታት። ሌስተር ሲቲ ንጋናዊ ኣጥቃዓይ ክሪስታል ፓላስ ጆርዳን ኣዩ ብቐዳማይ ክፍሊት 8 ሚልዮን ፓውንድ ክትጽንብሮ ተሰማሚዓ። ብሴስ ፋብሪጋስ እትዕለም ኢጣልያዊት ክለብ ኮሞ ንስጳኛዊ ሰርጂ ሮቤርቶ ብነጻ ኣፈሪማቶ። ሮቤርቶ ን2 ዓመታት ምስዛ ኢጣልያዊት ጋንታ ክጻወት ተሰማሚዑ ኣሎ። ኮሞ ንኣርጀንቲናውያን ኒኮ ፓዝ ካብ ሪያል ማድሪድ፣ ንማክሲሞ ፔሮኖ ድማ ካብ ማንቸስተር ሲቲ ኣፈሪማቶም እያ። ስዑድ ዓረባዊት ጋንታ ኣልቃድስያ ምስ ፓብሎ ዲያባላ ንምስምማዕ ተቓሪባ። እዛ ጋንታ ንዲያባላ ናይ 3 ዓመታት ኮንትራት እያ ቀሪባትሉ። ኣብ መንጎ ሮማን ኣልቃድሽያን ዝግበር ዘሎ ዘተ ግን ይቕጽል ኣሎ። ፖላንዳዊት ሊጋ ዋርሳው ንመንእሰይ ተጻዋታይ ማንቸስተር ዩናይትድ ማኪስ ኦየደለ ከተፈርሞ ተሰማሚዓ። ናፖሊ ንቢሊ ጊልሞር ካብ ብራይተን ንምፍራም ብቓል ደረጃ ወዲኣ። ቦብ ክላርክ ካብ ሊቨርፑል ተፋንዩ ናብታ ብተሓጋዚ የርገን ክሎፕ ዝነበረ ፐፕ ሌንደርስ እትዕለም ዘላ ኣርቢ ሳልዝበርግ ተጸንቢሩ። ማንቸስተር ሲቲ ንፍርያት ኣካዳሚ ኮቨንትሪ ማርሎው ባረት ኣፈሪማቶ። ባርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎም ትሕዝቶና ኣብዚ ንዛዝም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።